ሰላም ህፃናት ከመይ ቀኒኹም ሕራይ ህፃናት ኣነ መምህር ስእላይ ይበሃል ናይ ስእሊ መምህርኩም እየ ሕራይዶ እምበሃር ሎማዓንቲ ሓንቲ ሕጉስቲ ዕምባባ እንስእል ኢና ብሓባር ኮይና ሕብርታትኩም ኣዳልውዎ ወረቐትኩም ኣዳልውዎ ሕራይዶ ተምሃሮ ንፍዓት በሉ ንጀምር መጀመርታ ሓንቲ ዓንኬል ክንስእል ኢና ሕራይ ኣብ ውሽጢ እታ ዓንኬል ድማ ክልተ ንኣሽቱ ዓንኬላት ክንስእል ኢና እዚአን የዒንቲ ናይታ ዕምባባ እየን ነዲስና ድማ ናይ ሓጎስ ምልክት ክንስእለላ ኢና ራእዩ ናስሓቐት ከላ እዛ ዕምባባ ጽቡቕ ቀፂልና ከዓኒ ነቲ ጽላት ናይታ ዕምባባ ንስእሎ ኢና ሓደ ጽላት ክልተ ጽላት ሰለስተ ጽላት ኣርባዕተ ጽላት ሓሙሽተ ጽላት ሽዱሽተ ጽላት ሸውዓተ ጽላት ሸሞንተ ጽላት ሸዓተ ጽላት ዓሰርተ ጽላት ፍዓት ኩለንተን ጽላት ስኢልኩም መንዶ እዛ ዕምባባ ክንደይ ጽላት ኣለዋ 10 ጽላት ኣለዋ ፍዓት እጅኻ ቀፂልና ነቲ ጉንዲ ናይታ ዕምባባ ክንስእሎ ኢና እዚ ድማ ጉንዲ ናይታ ዕምባባ እዩ ቀፂልና ድማ ኣብ የማናይ ጎኒ ናይታ ዕምባባ ሓደ ቆፅሊ ክንስእል ኢና እጅ ድማ ብፀጋማይ ጎኒ ናይታ ዕምባባ ሓንቲ ቐላይቲ ቆፅሊ ክንስእል እጂ ዳርጋ ወዲእናያ ኢና እዛ ዕምባባ ጽቡቕ ሲኢልና ያለና እጂ እምበኣር ሕብሪ ክንለኽያ ኢና ነቲ ጽላት ናይታ ዕምባባ ቀይሕ ሕብሪ ክንለኽያ ኢና እዩ በባሓደ ቀይሕ ሕብሪ ይለኽዮ ኣለኹ ፍዓት ቀይሕ ሕብሪ ለኸይዎ ነዲስና ድማ ነቲ ማእከል ናይታ ዕምባባ ብጫ ሕብሪ ክንለኽዮ ኢና እዩ ብጫ ለኺናዮ ጽቡቕ እጂ ድማ መዲስና ነቲ ጉንዲ ናይታ ዕምባባ ቡናዊ ሕብሪ ክንለኽዮ ኢና እዩ ቡናዊ ለኺናዮ እጂ ተሪፍና ዘሎ ቆፅሊ ናይታ ዕምባባ እዩ ንዕኡ ድማ ቀጠልያ ክንለኽዮ ኢና ሓደ ቆፅሊ ካልኣይ ቆፅሊ ራእይዋ ዘሕጉስቲ ዕምባባ ክንደይ ደስ ትብለካ ቀይሕ ጽላት ኣለዋ ማእከላ ድማ ብጫ እዩ ጉንዳ ድማ ቡናዊ እዩ ቆፅላ ድማ ቀጠልያ እዩ ፍዓት ተምሃሮ በሉ ሕጂ ኣነ ክኸይድ እየ ካልእ መዓልቲ ድማ ካልእ ነገር ክንስእል ኢና ደሓን እዩ ቻው ቻው Fidel TV, yay!
ሞጎጎ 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 Fidel TV, yay! Fidel TV, yay! ተሽከርካሪት car ተሽከርካሪት Fidel TV, yay!
አጉዶ